ሕራይ እምበኣር ሎማዓንቲ እንታይ ሒዘልኩም መፂአ ኣለኹ? እዚ ናይ ግሪን ካርድ፣ ብፍላይ እዚኦም ኣብ ሰሜን ኣሜሪካ ዘለና ማለት እዩ። ንግሪን ካርድ ንምምላእ መጀመርታኻ ኣሳይለም ምስ ተዋሃብካ ግሪን ካርድ ክትመልእ ትደሊ እሞኒ መብዛሕትኡ ሰብ ይፅግሞ እዩ። እንደገና ሰልዲ ከፊሉ ወይ 100 ወይ 150 ገለ ሂቡ የምልኦ። ግን እቲ ሓበሬታ እንድሕር ደኣ ፈሊጥካዮ ዋላ ባዕልኻ እውን ክትመልኦ ትኽእል። ኣነ ሕጂ ኩሉ ዶኪመንትስ ናይ ግሪን ካርድ፣ ናይ ሲቲዝን፣ ናይ ትራቨል ዶኪመንት ባዕለይ ዝመልኦ። ሕጂ ኣነ ካብታ ናተይ ዝፈልጣ ከካፍለኩም ማለት እዩ። መጀመርታ uscis.gov ዝብል እቲ መብዛሕትኡ እቲ ፎርም ዘለዎ ኣፕላይ ትገብረሉ፣ ናይ ግሪን ካርድ ይኹን ናይ ትራቨል ዶኪመንት ይኹን ናይ ኣድረስ ቼንጅ፣ ፔቲሽን ቱ ሪላቲቭ ዝበሃሎ ናይ ዘመድካ ወይ ንሰበይትኻ ተምጽእ ተደሊኻ ወይ ቆልዓኻ ተምጽእ ተኾንካ ማለት እዩ። ኣብዚኣ እያ ማለት እዩ። እዚኣ መጀመርታ ንመጽእ ኣብዚ ፎርምስ ዝብል ኣሎ። እዚኣ ሕጂ ፎርምስ እንድሕር ደኣ ጠቢቕናያ፣ ኣብዚ እውን ኣፕላይ ፎር ግሪን ካርድ ብለና ኣሎ። እዚኣ እታ ፎርም። ኦኬ፣ ኣብዚኣ ምስ መጻና፣ ሕጂ ምናልባሽ ከይነውሕ በብክፋል ገይረ ከቅርቦ ክፍትን እየ። ኦኬ፣ ኣብዚ ሕጂ I-485 እንድያ ትብል እቲያ ፎርም እዚኣ ማለት እዩ። Application to register permanent residence or adjust status እዚኣ እታ። እቲያ ፎርም ማለት እዩ። I-485። ኦኬ፣ ሕጂ ኣብዚ እታ ፎርም እዚኣ እያ፣ ፎርም I-485። ኣብዚ ኢንስትራክሽን ኣለካ ከመይ ኢልካ ከም ትመልኦ ማለት እዩ። እዚኣ G1145 ከዓ ብኢሜይል ወይ ብቴሌፎንካ መሰጅ ክመጻካ ምስ ትደሊ እዛ ፎርም እዚኣ ከዓ መሊእካ ምስኦም ትሰደሎም ሓንቲ ፔጅ እያ። ሕጂ እዚኣ መጀመርታ እዚኣ ምስ ገበርካያ ዳውንሎድ ክትከውን እያ። ኦኬ፣ ዳውንሎድ ኮይና ኣላ። ድሕርታ ኢንስትራክሽን ደሊና ከዓ እዚአን ከዓ እታ ኢንስትራክሽን እቲአን ዳውንሎድ ገብረ፣ ምክንያቱ ንጥቀመላ ኢና እዛ እዚኣ ኢንስትራክሽን እውን ብኸመይ ትመልኦ እንታይ ዝኾነ ሓበሬታ ትህበካ እያ እዚኣ ማለት እዩ። ሶ ነዚኣ ንኽፈታ እሞ ኦኬ። ስለዚ እዚኣ ምስ ተኸፍተት ኣብዚ ብዙሕ ግዜ ኤክስፓየር ዝብል ዕለት ኣለዎ። ነዚ ክንሪኦ ንኽእል። ሕጂ 2008 ኣለና፣ እዚ እውን 2019 ኣሎ። እዚኣ እታ ፎርም፣ እታ ልክዕ ፎርም እያ። ሕጂ እዚ ኣይንመልኦ ኢና፣ እዚ ዝረኣየና ዘሎ እዚኣ እውን ኣይንመልኣ ኢና። ስታርት ሄር ይብላ ኣሎ። ካብዚኣ ንጅምር፣ ካብ ጀምር ማለት እዩ። ስለዚ ካብዚኣ ንጀምር። ስለዚ your current legal name፣ በዚ ሕጂ ላስት ኔም ናብዚ ክንጽሕፍ ኢና፣ ፈርስት ኔም ናብዚ ክንጽሕፍ ኢና፣ ሚድል ኔምና እንተሊና ማለት እዩ ኣብዚ ንጽሕፎ። ኦኬ፣ እዚ ሕጂ ፈርስት ፔጅ እያ፣ ከምዚ ኢልና ትኺልካ ትወርድ። እዚ ሕጂ እንድሕር ደኣኒ ካልእ ኣስማት ተጠቂምካ ኔርካ ትፈልጥ ኮንካ ሕጋዊ እንድሕር ኮይኑ ማለት እዩ። መብዛሕትና ሕጂ ብፍላይ ካብ ደገ ካብ ወጻኢ ናይ ኣሜሪካ ዝመጻና ብሌጋል ስለ ዘይተሓዝ እዚ ክንገድፎ ንኽእል ኢና። እንድሕር ምናልባሽ ሌጋል ዝኾነ ወረቓቕቲ ሊና ከምዚ ስመይ ነይሩ ክንብል እንተኾይንና ግን ኣብዚ ክንመልኦ ኣለና ማለት እዩ። ዝተፈላለየ ስማት ኣብ ዝተፈላለየ ግዜ ክህልወና ስለ ዝኽእል። ኦኬ፣ ኣብዚ ሕጂ other information about you ዘሎ ካልእ በዓል እዚ ሕጂ ዕለተ ልደትካ እዚ ሕጂ በዚ ፎርም እዚ ኢና ንጽሕፎ። ማንዝ ማለት እዩ። እዚ ከዓ ደይ ይር ማንዝ ክልተ ስለ ዘላ ሕጂ ዕለት 5 እንተተባሂልካ 05፣ ወርሒ 5 እንተተባሂልካስ ወርሒ 5 ትጽሕፍ። ስላሽ ጌርካ 05 ንኣብነት፣ ስላሽ ጌርካ ደይ ከዓኒ 01 ኮይኑ 01 1987 ዓይነት ትብሎ ማለት እዩ። ኦኬ፣ ሴክስ ዝብል ኣሎ። ሜል ተኾንካ ሜል ከምዚኣ ትገብራ፣ ፊሜል ተኾንካ ከዓ ፊሜል። City or town of birth ዝብል ኣሎ። ዝተወለድካሉ ዓዲ፣ እታ ዝተወለድካላ ዓዲ ክትገብር ትኽእል ኢኻ። ከተማ እንተኾይና ኣስመራ፣ ዓዲ እንተኾይኑ ከዓኒ ዝኾነ ዓዲ ማለት እዩ። ሰገነይቲ ዲኻ ትብል፣ መንደፈራ ዲኻ ትብል፣ ዓዲ ዃላ ዲኻ ትብል፣ ደግራ ዲኻ ትብል፣ ድግሳ ዲኻ ትብል፣ እዚ ናትካ ውሳኔ ማለት እዩ። እቲ ዝተወለድካሉ ዓዲ። ኦኬ። ሕጂ ኣብዚ ይቕጽል ማለት እዩ። ኮንቲኒ ድብል ኣሎ። ኣብዚ ሕጂ ዝረሳዕኳ መጀመርታ ክንመልኣ ዘለና A ናምበር ትብል ኣላ ኣብዚኣ። እዛ A ናምበር መጀመርታ ክንኣቱ ከለና ኣብቲ፣ ብፍላይ ብዶብ እንተኣቲና ሕጂ ብሜክሲኮ ዓይነት A ናምበር ዝብሉ፣ ኣሌን ናምበር ትብል ኣላ ትወሃበና። ኣብቲ ናይ ጃጅ ኣፕሩቭ ዝገብረልካ ወይ ኣብቲ ወረቓቕትኻ ኣሎ A ናምበር 1 2 3 4 5 6 7 8 9፣ ትሽዓተ ቁጽሪ እየን። 200 ገለመለ ኢለን ዝጅምራ፣ ዋላ ብ200 ክጅምር ይኽእል፣ ብዝተፈላለየ ክጅምር ይኽእል፣ ትሽዓተ ቁጽሪ እየን። ኣብዚኣ ንመልኣ። ሕጂ ኣብ ኮምፒውተር ዳውንሎድ ተጌርናዮ፣ ኣብዚኣ ምስ መላእናዮ ኩሉ ባዕሉ እዩ እዚ ዝመጽእ፣ እዚ ኣውቶማቲካሊ ናብ ዝመጽእ ማለት እዩ፣ ይምላእ። ሕጂ ኣነ ከም ሪኮመንዴሽን መጀመርታ ኣብ ዝኾነ ኮምፒውተርና ዳውንሎድ ጌርና ምሽ ንመልኦ፣ ዳሕራይ ፕሪንት ጌርና ዋላ ቸክ ክንገብሮ ንኽእል ኢና። ካብ ብኢድካ መሊእካ ክትሰደሎም ብኮምፒውተር መሊእካ ክትሰደሎም እዩ ዝበለጸ። ኣብታ ፌርማ ጥራይ ብኢድካ፣ መወዳእታ ክንሪኣ ኢና። ፌርማ ጥራይ ብኢድካ ክትመልኣ ክትጽሕፍ ኣለካ። ኦኬ። ኣነ ሕጂ ናይ ሕጊ ምሁር ወይ ክስታይ ኣይኮንኩን፣ ግን በቲ ኣነ ዝጥቀመሉ ሓበሬታ ክጠቅም ስለ ዝኽእል እየ ዘመሓላልፎ ዘለኹ። ዝኾነ ዓሚቕ ኣፍልጦ ናይ ሎየር ወይ ገለ የብለይን፣ ግን ባዕለይ ዝመልኦ ዝኾነ ነገር፣ ዝኾነ ከዓ ጌጋ ከዓ ረኺበ ከዓ ኣይፈልጥን እየ ስጋብ ሕጂ። ጽቡቕ ሰሊጥኒ። ስለዚ ንምንታይ ንስኹም ከዓ ትኸፍሉ? ከምዛ ናተይ ጌርኩም ክትመልዋ ሓበሬታ የመሓላልፍ ኣለኹ ማለት እዩ። ኦኬ፣ ካንትሪ ኦፍ በርዝ ሕጂ ኤሪትሪያ ትመልኣ ኣብዚኣ። ካንትሪ ኦፍ ሲቲዘንሺፕ ኦር ናሽናሊቲ ኣብዚኣ ከማን ኤሪትሪያ ትመልኣ ማለት እዩ። ኦኬ፣ ኣሊየን ሬጅስትሬሽን ናምበር እዚኣ ከዓ እታ A ናምበር እታ ዝበልናያ ማለት እዩ። እዚኣ ትመልኣ፣ ካልኣይ ትደግማ ኣለኻ ማለት እዩ። ኦኬ፣ USCIS ኦንላይን ኣካውንት ናምበር ዝብል ኣሎ። እዚ ሕጂ እንድሕር ድሊካ እዩ እምበር ተዘይብልካ it's okay። ኣሎ ዌብሳይት ናይዚ ኣካውንት ተውፅኣሉ፣ ብፍላይ ከዓኒ ሲቲዝን ክትከውን ምስ ቀረብካ እዚኣ ግድን ኢኻ ተውፅእ። ካልእ መዓልቲ ክንሪኣ ኢና። እንተዘይብልካ ክትገድፋ ትኽእል ኢኻ። ኦኬ፣ US ሶሻል ሴኩሪቲ ናምበር፣ እዚኣ ከዓ ሶሻል ሴኩሪቲ ናምበር እንድሕር ደኣ ኣለካ ማለት እዩ። ግድን እንድሕር ደኣ ኣሳይለም ተዋሂብካ ትወሃብ ኢኻ። 768 908 976 ኢልካ ትመልኣ። ኦኬ፣ US ሜሊንግ ኣድረስ፣ ሜሊንግ ኣድረስ ናትካ እንታይ እዩ? እቲ ትቕመጠሉ ቦታ ማለት እዩ። ሕጂ እዛ ኢን ኬር ኦፍ ትብል ዘላ እቲ ገዛ ናትካ እንተዘይኮይኑ ወይ ከዓ ብስም ካልእ ሰብ እንድሕር ኮይኑ፣ ንኣብነት ገለ ሰብ እንታይ ይገብር፣ ኣብ ሓደ ገዛ ይቕመጥ፣ እቲ ኣድረሱ ግን ናብ ካልእ ገብሮ እሞ ናብ ገዛ ዘለዎም ገለ ገብሮ እሞ ብስሞም ንክመፆ እንተደልዩ ኢን ኬር ኦፍ ኢሉ ኣብዚ ጽሕፎ ማለት እዩ። ናይቲ ሰብ፣ ናይቲ ዋና እቲ ገዛ ማለት እዩ። ድሕሪ ናትካ ኮይኑ ግን እዚኣ የድልየካኒ፣ ስትሪት ናምበር ገለ ጥራሕ ትጽሕፈሉ። ኣፓርትመንት ኮይኑ እዚ ኣፓርትመንት ክሬት ትገብር፣ ሲቲ ኦር ታውን፣ ኮሎምበስ ኦሃዮ፣ ዋላ ትብል ዘለኻዮ ቦታ፣ ስቴት ኦሃዮ፣ ዚፕ ኮድ፣ እቲ ዘለኻዮ ዚፕ ኮድ ናይቲ ገዛውትኻ ማለት እዩ። ኦኬ፣ ኦልተርኔት ኦር ሴፍ ሜሊንግ ኣድረስ። ሕጂ እዚ ካልእ ኣድረስ ከዓኒ እዚኣ ምናልባት ዝኾነ ነገር ከጋጥማ ስለ ዝኽእል ወይ ክምለስ ስለ ዝኽእል ካልእ ኣድረስ እንድሕር ደሊኻ ከዓ ኣብዚኣ ትመልኣ። ሴም ካልእ ኣድረስ፣ ካልኣይቲ ኣድረስ ከም ሓገዝ ማለት እዩ። ድሕር ድሓን ኢልካ ከዓ እዚኣ መሊእኻ ጥራይ ክትሰዳ ትኽእል ማለት እዩ። ኦኬ፣ ሪሰንት ኢሚግሬሽን ሂስትሪ። ኦኬ፣ እዚ ሕጂ ዝኾነ ነገር ክስታይ ብእንታይ ሽሙ ዝኣትዉ ስለ ዘለዉ እዩ። እቲ ንኣብነት ገሊኦም ብፓስፖርት ብሌጋል ይኣትዉ እሞኒ ብሌጋል ናይ ዓዶም ፓስፖርት ንዑ መብዛሕትኡ ዝምልከት ማለት እዩ። ከምዚ ፓስፖርት ዘይብልካ እንድሕር ኣቲኻ ግን እዚ ክትገድፎ ትኽእል ኢኻ። ድሕሪ ፓስፖርት ኣቲኻ ከዓኒ ፓስፖርትኻ ትመልኦ። ፓስፖርት ናምበር ኣሎ፣ ትራቭል ዶክመንት ናምበር ዩዝድ ኣት ላስት ኣራይቫል ወይ ትራቭል ዶክመንት ድሕር ኮይኑ ማለት እዩ። ኤክስፓይሬሽን ዴት ኣብኡ ኣለካ ኣብቲ ፓስፖርትኻ። መን ኢሹ ገይሩልካ እዚ ትጽሕፎ። ካንትሪ ኦፍ ኢሹ ዝብል ኣሎ። ኦኬ። እዚ ኩሉ እንድሕር ልይዎ ማለት እዩ። ኦኬ፣ ፕሌስ ኦፍ ላስት ኣራይቫል ኢን ዘ ዩናይትድ ስቴትስ፣ መጀመርታ ዝኣተኻላ ሲቲ ማለት እዩ። እዚኣ ሕጂ እቲ መጀመርታ ኢሚግሬሽን ክቕበሉኻ ከለዉ ይጽሕፉልካ እዮም ኣብቲ ወረቓቕትኻ፣ ኣብኡ ኣላ እታ ሲቲ ማለት እዩ። መብዛሕትኡ ሕጂ ብካሊፎርኒያ እንተኾይኑ ሳን ሲድሮ፣ ብቴክሳስ እንተኾይኑ ከዓኒ ኮርፕ ገለ ዝበሃል ከተማ ኣሎ። እቲ ኣብቲ ወረቐትካ ኣሎ፣ ኣብቲ ወረቐት ትኣትወሉ ዓዲ ኣብቲ ወረቓቕትኻ ኣብኡ ተጻሒፉ ኣሎ። እዚኣ ኣብ ሲቲ ትመልኣ ማለት እዩ። ስቴት ናታ ኩሉ ትመልኦ። ዴት ምስኣ ተጻሒፋ ኣላ ማለት እታ ዴት ዝኣተኻላ ምስኣ እዚአን ብሓንሳብ ኣለዋ ኣብቲ ወረቓቕቲ ዝህቡኻ መጀመርታ ማለት እዩ። ኦኬ። ሕጂ when I last arrived in the United States፣ እዚ ኸኣ እንታይ እዩ? ዝኾነ ሓሳብካ ንኽትገልጽ ማለት እዩ። Was inspected at the port of entry and admitted as፣ ሕጂ እዚኣ ኦፕሽንስ እየን ኩለን እዚአን ኣማራጭታት እየን። ኣብዚ ሕጂ ኣሳይለም ተኾንካ ኣሳይለም እዚኣ ክትገብራ ኣሳይለም። Was inspected at a port of entry and parole፣ ብፓሮል ተወፂኻ ከዓ ኣብዚ ትገብር ማለት እዩ። Without admission or parole ድሕሪ ኮንካ ኣብዚ ትገብር። ሕጂ ከም መብዛሕትኡ ኣሳይለም ድሕሪ ኮንካ ወይ እዚኣ ወይ ከዓ በዚኣ ፓሮል ክትወፅእ ከለኻ ማለት እዩ። ኦኬ። ኦኬ። If you are issued a form I-94 ከዓ ትወሃበካ እያ። መጀመርታ ክትወፅእ ከለኻ ኣሳይለም ረኺብካ፣ ብፍላይ እዚኣ ዝገብራ ኣነ ከምዛ ናተይ ዓይነት ኣሳይለም፣ ናይ ኣሳይለም ዓይነት እየ ክመሳሰሎ በቲ ናተይ ማለት እዩ። ካልእ ከዓ ቀስ ኢለ ሪሰርች ገይረ ከቕርቦ ክፍትን እየ። ሕጂ መጀመርታ እቲ ጃጅ ኣሳይለም ግራንት ምስ በለካ I-94 ኣላ ትወሃበካ። ስለዚ I-94 እያ ትበሃል። ሕጂ እታ ናምበር ኣላ ኣብ ትጽሕፍቲ ኣላ። እዚአን ቁጽሪ እዚአን 1፣ 2፣ 3፣ 4፣ 5፣ 6፣ 9፣ 10፣ 11። 11 ቁጽርታት ዘለዋ ማለት እዩ I-94። ስለዚ ኣብዚኣ ትመልአን ማለት እዩ። Expiration date of authorized stay፣ ኤክስፓይሬሽን ዴት ሕጂ የርእየካ እዩ ኣብኡ፣ ወይ ከዓ ኢንፋይናይት ዝብል ኣሎ፣ ኢንደፊኒት ወይ ዝብል ኣሎ፣ ኣብዚ ትመልኦ። ወይ ከዓ እንድሕር ዴት ኣሎ፣ ኤክስፓይሬሽን ዴት ከዓኒ ኣብዚኣ ትመልኣ። ወይ ኢንደፊኒት እውን ዝብል ኣሎ ገሊኡ ማለት እዩ፣ ኢንደፊኒት ትመልኣ እዚኣ። ኦኬ፣ ክላስ ኦፍ ኣድሚሽን ክኣብለካ ኣሎ። ኣብዚ ሕጂ ኣሳይሊ ትብሎ ትኽእል ኢኻ። ድሕሪ ኣሳይለም ኮንካ ማለት እዩ። ኦኬ። ራይት፣ ሕጂ እዚ ኸኣ ይቕጽል ኣሎ። What is your current immigration status if it has changed since your arrival? ኦኬ፣ what is your current immigration status? ቴሌካም እዚ እውን ከምኡ ማለት እዩ፣ ኣሳይለም ማለት እዩ። እዚኣ ሕጂ ኣብታ ፓስፖርት ስታተስ ትብል ክትጸንሓና ትኽእል እያ፣ እንተዘይጸኒሓና ኣሳይሊ ክንመልኣ ንኽእል ኢና፣ ክላስ ኦፍ ኣድሚሽን ማለት እዩ። ድሕሪ ፓሮልድ ኮይና ኸዓ፣ ፓሮል እንድሕር ወፂና ኸዓ ፓሮልድ ኢልና ንጽሕፋ እዚኣ ማለት እዩ። ይነግረና ኣሎ ኤግዛምፕል ኮይና ስለ ዘሎ ማለት እዩ። ሕጂ ንኣብነት እዚ ከዓኒ ፓሮል ኮንካ ወፂኻ፣ ዳሕራይ ግን ኣሳይለም ክትረክብ ስለ ትኽእል እዩ እዚ ማለት እዩ። ነቶም ኣሳይለም ዝኾንና ግን ኣሳይለም ኢልና ንውዳእ። ኦኬ፣ provide your name exactly as it appears on your form I-94። ኣብታ I-94 ዘላ ስምካ ልክዕ ከም ጸሓፈን፣ ላስት ኔም፣ ፈርስት ኔም፣ ሚድል ኔም ካብዛ ክንጽሕፍ ማለት እዩ። Application type or filing category። ሕጂ እቲ ምርጫታት ኣለካ፣ ብኸመይ ኢኻ ኣፕላይ ትገብር፣ ንምንታይ ኢኻ ኣፕላይ ትገብር ዘለኻ፣ ብኸመይ ከም ዝኣተኻ እቲ ካተጎሪ ወይ ከዓኒ ክፋላት ማለት እዩ። ፓርት 2 እያ እዚኣ። ኦኬ፣ ብፋሚሊ ቤዝድ ኣሎ። ሕጂ ናይ ካልእ ሰብ ወዲ ክትኮን ትኽእል ኢኻ ወይ ሰበይትኻ ክትኮን ትኽእል ወይ ብኸምኡ ማለት እዩ። ኢምፕሎይመንት ቤዝድ ክኸውን ይኽእል። ስፔሻል ኢሚግራንት ዝበሃል ኣሎ። መብዛሕትኡ እዞም ናይ ኣሳይለም ግን እዚኣ ኢና ንመልኣ። ኣሳይሊ ኦር ረፊጂ ተኾንካ ኣሳይለም ስታተስ ትገብራ፣ ኣሳይለም ተኾንካ ረፊጂ ስታተስ ከዓ ረፊጂ ተኾንካ ማለት እዩ። ከምዚ ካብ በዓል ሸመልባ ገለ ዝመፅእኻ መብዛሕትኦም ማለት እዩ። እዚኣ ረፊጂ ስታተስ እያ ማለት እዩ። ኣሳይለም ተኾንካ ኣብዚ ሜክሲኮ ገለ ዝኣተኻ ተኾንካ ከዓ እዚኣ ትመልኣ፣ ኣሳይለም ስታተስ። ኦኬ፣ እዚ ሕጂ ንሓልፎ ንድሕር ኣሳይለም እናመሊእና ወዲና። Are you applying for adjustment based on the Immigration and Nationality Act, Section 245I? ከምዚ ዝብል ሕጊ ኣሎ። ብከምዚ ዓይነት ድኻ፣ ብምኽንያት እዚ ድኻ ኣፕላይ ትገብር ዘለኻ ይብለና ኣሎ። ኖ ኢና ክንብሎ። ሕጂ እንድሕር ደኣ የስ ኢልና፣ እዚኣ ሕጂ ናሽናሊቲ ኣክት 245I ኣብዚ፣ I think፣ ካብዚአን ክህሉ ይኽእል እዩ። ካብዘን ካብዚ ብዚ ተጠቓቒሱ ዘሎ ማለት እዩ እንዲ። ኦኬ፣ 245I። ኦኬ፣ ኦኬ። ኦኬ። ኦኬ፣ እዚ ሕጂ are you applying for adjustment based on the Immigration and Nationality Act? ኦኬ። እዚ ሕጂ ኣነ ኣይመላእኽዎን፣ ኤኒወይ፣ ግን እንድሕር ደኣ እንታይ ማለት እታ ሴክሽን እዚ you must have deselected a family። ኦኬ፣ ሕጂ እዚ ይገልጸልና ኣሎ። Note, if you answered yes፣ እዚኣ እንድሕር ደኣ የስ ኢልካያስ to item number 2, you must have selected a family based, employment based, special immigrant or diversity visa immigrant category listed above in item number 1A, 1G, 1A ወይ 1G ዝመረጽካ ክትኮን ኣለካ ዝብለና ዘሎ፣ ወይ እዚኣ ወይ ከዓ 1G። ያ፣ ማለት ካብ 1A ክሳብ 1G as the basis for your application for adjustment of status. Fill out the rest of this application and supplement A to form adjustment of status under section supplement A. For detailed final instructions, read the following, including any additional information that relate to the immigrant category that you selected in item numbers 1A to 1G. ኦኬ፣ እዚኣ ኤኒወይ ኖ እያ ክትምላእ። እዚ፣ ኦኬ፣ ሴክሽን፣ ኦኬ፣ እዚ ሴክሽን 208 እዩ ዝብሎ ዘሎ፣ ግን 245I እዩ። ስለዚ ንሕና ኣይኮናን። እንድሕር ደኣ እዚአን መሪጽካ፣ ሶ ውጽእ ኢኻ ንስኻ። እዚኣ ኖ እያ ትምላእ። እዚ ግን I have no idea። ሞር ሪሰርች ገይረ ካልእ መዓልቲ ክንገብሮ ንኽእል ኢና። እዚኣ ኖ እያ ትኸውን ማለት እዩ። ናይ ኣሳይለም ወይ ከዓ ናይ ሬፊጂ ተኾይኑ ኖ ኢኻ ትብል። ኦኬ። Application type or filing category continued ንቐጽል ኢና ማለት እዩ። Information about your immigrant category. ኦኬ። If you are principal፣ እዚ ሕጂ ክትመልኦ ኢኻ እንድሕር ደኣ የስ ኢልካ፣ ኣብዚኣ እንድሕር የስ ኢልና ኢና ክንመልኣ፣ ስለዚ ኣይንመልኦ ኢና እዚ። ኦኬ፣ ፓርት 3 ንቐጽል። Information about you, additional information about you ይብል ኣሎ። እንታይ ክንገብር ኢና? Have you ever applied for an immigrant visa to obtain permanent residence status at the US embassy or consulate abroad? እንድሕር ደኣ ቅድሚ ሕጂ ወይ ኣብ ዝኾነ ኣብ ኤርትራ ድዩ ወይ ኣብ ዝኾነ ሱዳን ከለኻ ድዩ እንድሕር ደኣኒ ኢሚግራንት ቪዛ እንድሕር ደኣኒ ሓቲትካ ናብ US ንኽትኣቱ የስ ትገብራ። መብዛሕትና ብኣሳይለም ገለ ንመጽእ ግን ኖ ኢኻ ትመልኣ ማለት እዩ። እንድሕር ደኣ ብልክዕ ትፈልጦ ኮንካ፣ ኣፕላይ ጌርካ ትፈልጥ ኮንካ ግን ኣብቲ ናቶም ሪከርድ ስለ ዝጸንሕ የስ ክገብር ኣለካ። ኦኬ፣ location of US embassy or US consulate ዝሓተትካሉ ማለት እዩ። ኣብዚ ጽሑፍ country ኤርትራ ተኾይኑ ኤርትራ ትብል፣ ኢትዮጵያ ተኾይኑ ኢትዮጵያ ትብል ማለት እዩ። ኦኬ። ደሲዥን እንታይ ሂቦምኻ? ኖ ድዮም ኢሎምኻ? ዝኾነ ዴት ደሲዥን ዝሃቡኻ ኣብ ትጽሕፎ ማለት እዩ። ኣድረስ ሂስትሪ። ሕጂ ኣብዚ ከዓኒ ፊዚካል ኣድረስ ክሳብ 5 ዓመት ዝተቐመጥካሉ፣ ካብዛ ሕጂ ኣፕላይ ትገብራ ዘለኻ ጀሚርካ ንድሕሪት 5 ዓመት ኣበይ ከም ዝተቐመጥካ ብሓደ ትጽሕፎ ኢኻ። እዚ ማለት እዩ። 5 years። ስትሪት ናምበር ትጽሕፍ፣ ኣፓርትመንት ድዩ ወይ ፍሎር ናምበር ተኾይኑ፣ ሲቲ፣ ከተማ ማለት እዩ፣ ስቴት፣ ዚፕ ኮድ፣ በዚ ሕጂ ዘሎ ጀሚርካ ማለት እዩ። Okay. You have lived during the last 5 years, whether inside or outside the United States. ኣብዚ ዓዲ ኣሜሪካ ክኸውን ይኽእል፣ ካብ ወጻኢ ካብ ኣሜሪካ ክኸውን ይኽእል ኣሎ። Provide your current address first. መጀመርታ ዘለኻዮ ኣድረስ ጥቀስ ይብለካ ኣሎ። ካብኡ እንዳቐጸልካ ትኸይድ ማለት እዩ። ፖስታል ኮድ፣ እንድሕር ፖስታ ኮድ ኣለካ፣ ፖስታል ፕራይቬት ተሊካ ማለት እዩ። ካንትሪ፣ ኣብዚ ሕጂ USA ስለ ዘለኻ ኣብ USA ኢኻ ትመርጽ። ድሕሪ እውን ዴት ኦፍ ሬሲደንስ፣ ካብ መዓስ ክሳብ መዓስ ኣብዛ ዘለኻዮ ቦታ ኣለኻ። ማንስ፣ ዴት፣ ይር ከዓ ክንገብሮ ኣለና። ማንስ ሕጂ 08/02/2018፣ 2017 ጀሚረ ክሳብ እዚ ሕጂ ሎሚ መዓልቲ ዘሎ ማለት እዩ። ኦኬ። ክሳብ እዚ ሕጂ ዘሎ ኣለኹ ኢልካ ትመልኦ። እዚ ኸዓ ካልኣይ ከቐድሞ ከበይ ነይርካ ኢልካ ስትሪት ኣድረስ ገለ ኢልካ እዚኣ እውን ትመልአ። ኦራይት፣ ይቕጽል። ሓሙሽተ፣ እንድሕር ደኣኒ እዚ እንድሕሪ ጸቢብካ፣ ሓሙሽተ፣ ኣብ ውሑዳት ዓመታት ሕጂ ኣብ ብዙሕ ቦታ ክትህሉ ስለ ትኽእል፣ ክትነብር ስለ ትኽእል፣ እንታይ ትገብር? ፓርት 14 ኣለካ፣ ኣዲሽናል ኢንፎርሜሽን ዘለዎ። ፓርት 14 እንድሕሪ ከይድና ሕጂ ክንምለስ ኢና። ኣዲሽናል፣ ነዚ፣ ኦኬ፣ ፓርት 14። እዚ ፓርት 14 ዝብል ዘሎ ኣዲሽናል፣ ነዛ ፔጅ እዚኣ ፕሪንት ምሽ ንገብራ። ሕጂ እንታይ ንገብር? ፈርስት ኔምካ ትገብር ኣብዚኣ፣ ኖ፣ ላስት ኔምካ ትጽሕፈላ፣ ፈርስት ኔም፣ ሚድል ኔም ትጽሕፍ፣ ኤ ናምበርካ ከዓ ትጽሕፍ። ሕጂ ፔጅ ናምበር ትጽሕፈላ። እዚኣ መቐጸልታ ናይ ሜን ፔጅ ናምበር እያ። ፓርት ናምበር፣ እዚ ፔጅ ናምበር እዚ ማለት እዩ። ፔጅ 18 ንኣብነት፣ 18 ኦፍ 18። ፓርት ናምበር እዚ ማለት እዩ። ፓርት ክንድዚ፣ ናይ ክንድዚ። እታ ነበርናያ ሕጂ ፓርት 4 ድያ ገለ ኣይደነ። ኦኬ፣ ንመለስ እሞኒ። ኦኬ፣ ኣበይ ነርና? ኦኬ፣ ናይ ኣድረስ ኢና ምንጻይና። ኦኬ፣ እዚኣ ፓርት 3፣ ፓርት 3 ኢልካ ትጽሕፈላ። ፓርት 3 ኢልካ ምጽሓፍካ። ኦኬ፣ ሽዑ ፓርት 3። ኦኬ፣ ናምበር ከዓ ዝብል ኣሎ። ናይ መን ናምበር? ሕጂ እዚአን ምስ ወዳእካየን 8A፣ 9A ኣላ ምሽ? ሽዑ ኤምፕሎይመንት ሂስትሪ ምሽ ጀሚራ ኣላ። 10B ኢልና ኣለና። 11A፣ ኦኬ፣ 11 ኢላ ጀሚራ። ኦኬ፣ ናይ፣ ኦኬ፣ ፓርት 3 ኢልና ምጀመርና። እዚኣ ኣድረስ እዚ ክስታይ ንገብረላ ኢና። መለስ እሞ። ፓርት ናምበር፣ ኣይተም ናምበር፣ ኣይተም ናምበር ከዓኒ፣ ኦኬ፣ ፓርት ናምበር 3B፣ ፓርት ናምበር ሸነ ኣይተም ናምበር ኣሎ ዶ የለን? ኦኬ፣ ኦኬ፣ ፓርት ናምበር፣ ሕጂ ንኣብነት ፓርት ናምበር እንዲ ኣይተም ናምበር ክብለና ከለኻ ናይዚኣ መቐጸልታ ተኾይና ሕጂ ናይ 1፣ ኣይተም ናምበር 1 ኢልና መቐጸልታ ናይዚኣ ምዃና ንቐጽል ማለት እዩ። ኦኬ፣ ሕጂ ናይ 5 ዓመት ክንገብር ኢና። ኣብዚ ሕጂ ናይ ንኣይተም 10 ክትብሎ ትኽእል ኢኻ ማለት እዩ። ኦኬ። እሺ። ኦኬ። ሽዑ ኢምፕሎይመንት ሂስትሪ ከዓ ከምኡ 5 ዓመት ዝሰራሕካዮ ካብዛ ሕጂ ጀሚርካ ማለት እዩ። ኔም ኦፍ ኢምፕሎየር ኦር ካምፓኒ፣ ናይታ ካምፓኒ ዘለካ ኣብዚኣ ትፅሕፋ። ስትሪት ናታ ከዓኒ ከምታ ተቐመጥካሉ ኢልና ዝፀሓፍና ከምኡ ዓይነት ኣብዚኣ ትፅሕፍ። 5 ዓመት ንድሕሪት እናተመለስካ ካብታ ዘለካ ሕጂ ጀሚርካ ንድሕሪት እናተመለስካ ማለት እዩ። ኦኬ። ኦኬ። ሕጂ ከም ድሕሪ ውሒድና ከዓ ከምታ ዝረኣኹም ከዓ ጌርና ንቐፅላ። ኣብዚ ከዓ ፓርት 4 ኢንፎርሜሽን ኣባውት ዩር ፔረንትስ ዝብል ኣሎ። ብዛዕባ ወለድኻ መጀመርታ ኢና ክንፅሕፍ ማለት እዩ። ስም ኣቦኻ፣ ስም ኣደኻ፣ ስም ኣቦኻ፣ ላስት ኔም ናይ ኣቦኻ። ንኣብነት በቦኻ እንድሕር ጀሚርካ ላስት ኔም ናይ ኣቦኻ ትፅሕፍ፣ ፈርስት ኔም ናይ ኣቦኻ ትፅሕፍ፣ ሚድል ኔም ናይ ኣቦኻ ትፅሕፍ። ሽዑ ማዘርካ ናይ ኣዴኻ ማለት እዩ። ላስት ኔማ ትፅሕፋ፣ ፈርስት ኔማ ትፅሕፎ፣ ሚድል ኔማ። ሕጂ ይቕፅል እዩ። ደሓን ኣብዚኣ እሞ ክንውድእ ኢና። ፓርት 2 ጌርና ከዓኒ ክንቅፅላ ኢና። ናይ ግሪን ካርድ መጀመርታ ክንውድእ ኢና ማለት እዩ። ቴንክ ዩ። ሳብስክራይብ ምግባር ኣይንሕመቕ። ነዚኣ ዝረኣኹማ ኣብ ቀፃሊ እውን ብዙሕ ኢንፎርሜሽን ሓሳባት ኣለኒ። ከምዚ ዓይነት ሓበሬታ ዝፈለጥክዎ ኣነ ከካፍለኩም እየ። ሼር፣ ላይክ፣ ሳብስክራይብ ኣይንሕመቕ። ቴንክ ዩ።